ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎም ሰሉስ 2 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። መራሕቲ ኩዌትን ማልዲቭስን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ልኡኽ ኤርትራ ሩስያ ኣብ ዝወደበቶ ቀዳማይ ኣህጉራዊ ዋዕላ ጸጥታ ተሳቲፉ። ኣብ ሃገርና ተኽእሎ መልከፍቲ ሕማም ኢቦላ ንምክልኻል ብውህደት ይስራሕ ከም ዘሎ ሚኒስትሪ ጥዕና ሓቢሩ። ኣብ ዜናታት ወጻኢ፣ ሩስያ ኣብ ልዕሊ ዩክሬን ብዘካየደቶ ደብዳብ ልዕሊ 20 ሰባት ከም ተቐትሉ ተገሊጹ። ቁጽሪ ተመዛበልቲ ብደረጃ ዓለም ኣስታት 120 ሚልዮን ከም ዝበጽሐ ሕቡራት ሃገራት ኣፍሊጡ። ህንድን ቪየትናምን ኣብ መሸጣ ኣጽዋር ዘተኮረ ወተሃደራዊ ስምምዕ ተፈራሪመን። ዝርዝር ዜና። መራሕቲ ሃገረ ኩዌትን ሪፓብሊክ ማልዲቭስን ብምኽንያት ጽምብል መበል 35 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣሚር ሃገረ ኩዌት ሚሽዓል ኣል ኣሕመድ ኣጃብር ኣልሰባሕ፣ ወራሲ ዓራት ሰባሕ ኻልድ ኣል ኣሕመድ ኣልሰባሕ፣ ኣቦ ወንበር ባይቶ ሚኒስትራት ኣሕመድ ዓብደላ ኣል ኣሕመድ ኣልሰባሕ፣ ከምኡ እውን ፕረዚደንት ሪፓብሊክ ማልዲቭስ ዶክተር መሓመድ ሙዩዙ ብስሞምን ከምኡ እውን ብስም መንግስታቶምን ህዝብታቶምን ኣብ ዝሰደድዎ መልእኽቲ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ራህዋን ተመንዮም። እቶም መራሕቲ ኣስዒቦም ዝምድናታት ሃገራቶም ምስ ኤርትራ ንምምዕባል ከም ዝሰርሑ ኣረጋጊጾም። ብኣምባሳደር ኣብ ፈደሬሽን ሩስያ ኣቶ ጴጥሮስ ጸጋይ ዝተመርሐ ልኡኽ ኤርትራ ምምካት ዘመናዊ መግዛእቲ ከም ቀዳምነት ንምውሓስ ድሕነት ዝበዝሓ ሃገራት ብዝብል ቴማ ካብ 26 ክሳብ 29 ግንቦት ኣብ ከተማ ሞስኮ ኣብ ዝተቓንዐ ቀዳማይ ኣህጉራዊ ዋዕላ ጸጥታ ተሳቲፉ። ኣብዚ ብምውሃድ ሚኒስትሪ ውሽጣዊ ጉዳያት ፈደሬሽን ሩስያን ካልኦት ኣካላት መንግስትን ዝተወደበ ዋዕላ ካብ 145 ሃገራት ኣስታት 5000 ወከልቲ ተሳቲፎም። እቲ ዋዕላ ብቐንዱ ኣብ ግደ ዲጂታላዊ ቴክኖሎጂ፣ ኣብ ግብረ ሽበራዊ ንጥፈታትን ምድኻም ጸጥታ ሃገራትን፣ ግደ ግጉይ ሓበሬታ፣ ምዝመዛ ስምዒታትን ከም መሳርሒ ኲናት ኣንጻር ሃገራት ደቡባዊ ንፍቀ ክቢ፣ ኣህጉራዊ ምትሕብባር ኣብ ሓበሬታዊ ጸጥታ፣ ተራ ዘይመንግስታውያን ትካላትን ውድባትን ኣብ ምድኻም ሃገራዊ ድሕነት ሃገራት፣ ሜላታት ኣህጉራዊ ምትሕግጋዝ ኣብ ምምካት ዝርግሐ ኣኽራሪ ስነ ሓሳባትን ጥርኑፍነትን፣ ከምኡ እውን ማያዊ ጸገማት ከም ብድሆ ዓለማዊ፣ ጎደቦኣውን ዞባውን ጸጥታን ድሕነትን ዘትዩ። ልኡኽ ኤርትራ ብተወሳኺ ጎኒ ጎኒ እቲ ዋዕላ ምስ ኣብ ዓውዲ ምሕላው ጸጥታን ድሕነትን ፍሉይ ምህዞታትን ምርኢታትን ዘቕርባ መንግስታውያንን ዘይመንግስታውያንን ኩባንያታትን ትካላትን ርክባት ብምክያድ ኣብ ተኽእሎታት ምትሕብባር ተዘራሪቡ። ዲሞክራሲያዊት ሪፓብሊክ ኮንጎን ኡጋንዳን ብለብዒ ሕማም ኢቦላ ከም ተጠቕዓ ብ 15 ግንቦት ምእዋጀን ዝፍለጥ እዩ። ብሰንኪ እዚ ሓድሽ ለብዒ ድማ ኣብ ዲሞክራሲያዊት ሪፓብሊክ ኮንጎ 321 ዝተረጋገጹ ሕሙማትን 48 ምዉታትን፣ ኣብ ኡጋንዳ ኸኣ 11 ሕሙማትን ናይ ሓደ ሰብ ሞትን ተመዝጊቡ ኣሎ። ተልእኾ መልከፍቲ ናይቲ ቫይረስ ኣብ ሃገርና ትሑት እኳ እንተኾነ፣ ዕቱብ ቁጽጽራዊ ንጥፈታት ክካየድ ተጀሚሩ ኣሎ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ሚኒስትሪ ጥዕና፣ ሕማም ኢቦላ ናብ ሃገርና ክኣቱ ዘሎ ተኽእሎ ኣዝዩ ትሑት እኳ እንተኾነ፣ ንዝኾነ እንተታት ግና ኣድላዪ ቁጽጽራዊ ንጥፈታት ይካየድ ከም ዘሎ ሓቢሩ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ፣ ሎሚ 2 ሰነ ንሞያውያን ማዕከናት ዜና ሃገርና ኣብ ዝሃቦ መብርሂ፣ ነዚ ኣብ ኣህጉር ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎን ኡጋንዳን ተኸሲቱ ዘሎ ብቫይረስ ቡንድቡግዮ ዝስዕብ ለበዳ ንምክልኻል ሃገራዊ ሓይሊ ዕማም ቆይሙ ኣብ ቀጻሊ ምክትታል ከም ዝርከብ ገሊጹ። እቲ ሓይሊ ዕማም ዘሰላስሎ ንጥፈታት ንምስማር ልዑል ምውህሃድ ይግበር ከም ዘሎ፣ ብዛዕባ እቲ ሕማም ዘድሊ ሓበሬታ ናብ ኩለን ዞባታትን ሆስፒታላትን ከም ዝተዘርግሐ፣ ብመዕርፎ ነፈርቲ ዝኣትዉ ተጓዓዝቲ ምልክታት ሕማም ከይህልዎም ረስኒ ዝዕቅን መሳለጥያታት ከም ዝተዋደደ፣ ገያሾ ናብተን ዝተለኽፋ ከባቢታት ተጓዒዞም እንተኾይኖም ሕቶ ከም ዝቐርበሎም፣ በቲ ቫይረስ ዝተለኽፉ ንዝጠርጠሩ መወሸቢ ከም ዝተለለየን ብቑዕ ናይ ላቦራቶሪ ምድላዋት ከም ዝተኻየደን ብምጥቃስ፣ መሰረታዊ ሓበሬታ ብማዕከናት ዜና ንህዝቢ ምሃብን ንሰብ ሞያ ጥዕና ኣድላይ ስልጠና ምውዳብን ካብ ቀንዲ መደባት ከም ዝኾነ ዶክተር ኣርኣያ ኣብሪሁ። ኣብ ኡጋንዳን ደቡብ ሱዳንን ዝነብሩ ኤርትራውያን ብሰብ መዚ ናይተን ሃገራት ዝወጽእ መምርሕታት ብንቕሓት ክከታተሉን ጥንቃቐ ከዘውትሩን፣ ኣብ ዲሞክራሲያዊት ሪፓብሊክ ኮንጎ ዝቕመጡ ድማ ናብተን ብለበዳ ኢቦላ ዝተጠቕዓ ኣውራጃታት ኢቱሪን ሰሜንን ደቡብን ኪቩን ካብ ምንቅስቓስ ክቑጠቡ ብተወሳኺ ተማሕጺኑ። ሕማም ኢቦላ ብምትንኻፍ ፈሳሲ ሰብነትን ዝተለኽፈ ሰብ ዝተጠቕመሉ መሳርሕታት ብምጥቃምን ከም ዝመሓላለፍ ዝገለጸ ዶክተር ኣርኣያ፣ ረስኒ፣ ሕማም ርእሲ፣ ረሸሽታ፣ ቃንዛ ጭዋዳታትን ጎረሮን ካብ ፈለምቲ ምልክታት ናይዚ ክሳብ ሞት ዘስዕብ ሓደገኛ ሕማም ምዃኖም እውን ኣገንዚቡ። ቫይረስ ቡንድቡግዮ ዛጊት ክታበትን ፍወሳን ዘይተረኽቦ ኮይኑ፣ ለበድኡ ንምቁጽጻር ንዝተለኽፉ ብቕልጡፍ ኣብ ምልላይ፣ ውሸባን ክንክንን፣ ምስ ሕሙማት ርክብ ንዝነበሮም ሰባት ብጥቡቕ ኣብ ምክትታል፣ ሬሳ ብውሑስ ኣብ ምቕባር፣ ከምኡውን ኣብ ኣድማዒ ኮማዊ ተሳትፎ ከም ዝምርኮስ እዩ ዝግለጽ። ዲሞክራሲያዊት ሪፓብሊክ ኮንጎን ኡጋንዳን ብለብዒ ሕማም ኢቦላ ከም ዝተጠቕዓ ብ15 ጉንበት 2026 ምእዋጀን ዝፍለጥ እዩ። ኣብዚ ቀረባ እዋን ዝወጸ ሓበሬታ ከም ዘመልክቶ ድማ፣ ብሰንኪ እዚ ሓድሽ ለበዳ ኣብ ዲሞክራሲያዊት ሪፓብሊክ ኮንጎ 321 ዝተረጋገጹ ሕሙማትን 48 ምዉታትን፣ ኣብ ኡጋንዳ ድማ 11 ሕሙማትን ናይ ሓደ ሰብ ሞትን ተመዝጊቡ ኣሎ። ሕማም ኢቦላ ንመጀመርታ እዋን ኣብ 1976 ከም ዝተራእየ ዝሕብሩ ጸብጸባት፣ ኣብ 2007፣ ኣብ 2012፣ ኣብ 2026 ኣብ ዲሞክራሲያዊት ሪፓብሊክ ኮንጎን ኡጋንዳን ብመልክዕ ለበዳ ዝተኸስተ ግና ብጅር ቫይረስ ቡንድቡግዮ ዝሰዓበ ምዃኑ የነጽሩ። ናብ ካልእ ዜና ምስ ንሰግር፣ ኣብ ደርሰነይ ንኡስ ዞባ ሎጎ ዓንሰባ ብኣስታት 12 ሚልዮን ናቕፋ ዝተሃንጸት ኣስታት 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ዲጋ ተመሪቓ። ወኪል ኤሪና ኣብቲ ንኡስ ዞባ መብራህቱ ኣሚነ ዘዳሎ ዜናዊ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደርሰነይ ብምትሕብባር ህዝብን መንግስትን ብኣስታት 12 ሚልዮን ናቕፋ ዝተሃንጸት ሓዳስ ዲጋ ብ31 ግንቦት ተመሪቓ። ኣብቲ ሚኒስተር ዞባዊ ምምሕዳር ኣምባሳደር ዓብደላ ሙሳን ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ዝተረኽብሉ ስነ ስርዓት፣ ኣመሓዳሪ እቲ ምምሕዳር ከባቢ ኣቶ ዘርኣጋብር ተስፋይ ኣብ ዘስምዖ ቃል፣ መመረቕታ ዲጋን ምእታው ሓድሽ መስመር ኤሌክትሪክን ብሓደ ምጽንባሉ ድርብ ሓጎስ ከም ዝፈጠረሎም ብምግላጽ፣ ንነበርቲ ዮሃና ኢሉ። ደርሰነይ ካብተን ብጽምኢ ማይ ክሽገራ ዝጸንሓ ዓድታት ምዃና ብምጥቃስ፣ ህዝቢ ምስ ሚኒስትሪ ሕርሻ፣ ምምሕዳር ዞባ ጋሽ ባርካን ምምሕዳር ንኡስ ዞባ ሎጎ ዓንሰባን ተወሃሂዱ ሳላ ዝገበሮ ዕዉት ስራሕ፣ እታ ዲጋ ኣብ መፈጸምታ ከም ዝበጽሐት ገሊጹ። እታ ኣብ ኣሕድር ንዝተባህለ ከባቢ ዝተሃንጸት 14 ሜትሮ ቁመትን 100 ሜትሮ ጎንን ዘለዋ ዲጋ፣ ኣስታት 200,000 ሜትሮ ኩቦ ማይ ክትሕዝ ከም እትኽእል ዝሓበረ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ጸገም ስተ ማይ ሰብን ጥሪትን ኣብ ርእሲ ምፍታሕ፣ መስኖኣዊ ልምዓት ንምድንፋዕ ልዑል ኣስተዋጽኦ ከም ዝህልዋ ኣሚቱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ ነበርቲ ንዝገበርዎ ኣበርክቶ ብምምጓስ፣ ምስራሕ ዲጋ ሓደ ምዕራፍ ስለ ዝኾነ፣ ተሰሪሑ ዘሎ ክዕቀብን ውሕሉል ኣጠቓቕማ ክዝውተርን ተላብዩ። ኣብ መወዳእታ፣ ኣብቲ ስራሕ ልዑል ኣበርክቶ ንዝገበሩ ኣካላት ወረቐት ምስክር ተዓዲሉ። ምምሕዳር ከባቢ ደርሰነይ ኣስታት 1,400 ህዝቢ ይነብራ። ማእከላይ እዚ ሓይሊ ባሕሪ ኤርትራ ን4 ኣዋርሕ ብሞያ ሕክምናን ቴክኖሎጂ ኮምፒውተርን ዘሰልጠኖም 50 ኣባላቱ ብ30 ግንቦት ኣመሪቑ። እቲ ብግብርን ክልሰ ሓሳብን ዝተሰነየ ስልጠና ቀዳማይ ረድኤት፣ ኣተኣላልያ ሕሙማት፣ ስነ መድሃኒት፣ ምኽርን ህዝባዊ ጥዕናን ከምኡ እውን መሰረታዊ ቴክኖሎጂ ኮምፒውተርን ሜላታት ጽገና ኮምፒውተርን ዘጠቓለለ እዩ ነይሩ። ኣብቲ ናይ መመረቕታ ስነ ስርዓት ሜጀር ሰመረ ሃብተሚካኤል ኣብ ዘስምዖ ቃል፣ ተመረቕቲ ንዝቐሰሞ ሞያ ኣብ ኣሃዱኦምን ከባቢኦምን ክሰርሕሉ ከምኡ እውን ብስራሕን ንባብን ከማዕብልዎ ተላብዩ። ኣብ መወዳእታ ንሰልጠንቲ ወረቐት ምስክር፣ ኣብ ትምህርቶም ጸብለል ንዝበሉ ድማ ብልጫ ተዓዲሉ። መበል 35 ዓመት በዓል ናጽነት ኤርትራ ኣብ ሉሳካ ዛምቢያ፣ ሃራረ ዚምባብወ ከምኡ እውን ኣብ ፈረንሳ ከተማታት ማርሴይ፣ ሳናዘርን ናንትን ብልዑል ሃገራውን ተጸንቢሎም። ኣቦ ወንበር ማሕበረ ኮም ኣብ ዛምቢያ ኣቶ ገብረ ህይወት ጴጥሮስ ኣብ ዘስምዖ መደረ፣ ጽምብል ናጽነት ስኒትን ሓድነትን ህዝቢ ኤርትራን ንሃገሩ ዘለዎ ፍቕርን ብዝለዓለ ዝንጸባረቐሉ ከም ዝኾነ ብምጥቃስ፣ ውዳበታት ከኣ ኣሐይልካ ብልምዓት ምኹልዑ መድረኻዊ ተልእኾ ከም ዝኾነ ገሊጾም። ኣብ ሃራረ ዚምባብወ ዝነብሩ ኤርትራውያን ኣብ ዘካየድዎ ተመሳሳሊ ጽምብል፣ ኣቦ ወንበር ማሕበረ ኮም ኣቶ ማኑኤል ሽፈራው፣ ጽንዓት፣ ተወፋይነትን ዘይተጸዓድነትን ኣብ ዝሓለፈ መድረኻት ዘዐወተና ክብርታት ከም ዝኾነ ብምጥቃስ፣ መሰረት ልምዓትናን ሰላምናን እውን ንሱ ስለ ዝኾነ ብግቡእ ናብ መጻኢ ወለዶታት ንኽመሓላለፍ ብዕቱብ ክስራሕ ከም ዝግባእ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ማርሴይ፣ ሳናዘርን ናንትን ፈረንሳ ኣብ ዝተኻየደ ብቐንዱ ናብ ሓደስቲ ወለዶታት ዘተኮረ ጽምብላት፣ ኣቦ ወንበራት ማሕበረ ኮማትን ተን ከተማታት ኣብ ዘስምዕዎ መደረ፣ ንመላእ ህዝቢ ኤርትራን ጀጋኑ ሓይልታት ምክልኻሉን ዮሃና ድሕሪ ምባል፣ ኣበርክቶ ዜጋታት ኣብ ሃገራዊ መደባት ንምዕዛዝ ከም ዝሰርሑ ኣረጋጊጾም። እቲ ጽምብል ብባህላውን ስነጥበባዊ መሰናድኦታት ደሚቑ ነይሩ። ተምሃሮ ቋንቋ ኣደ ዝኾኑ ኤርትራውያን ቆልዑ ነቲ ጽምብል ፍሉይ ድምቀት ከም ዝሃብዎ እቲ ዝበጽሓና ሓበሬታ ኣፍሊጡ። ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ምምሕዳራት ከባቢ ዙላን ኣፍታን ልዕሊ 1000 ሄክታር ዘስቲ መእለዪ ውሕጅ ሰሪሑ። ነቲ ስራሕ ዝመርሐ ክኢላ ሕርሻዊ ምህንድስና ኣቶ ዮሃንስ ተስፋይ ኣብ ዝሃቦ ሓበሬታ፣ ኣብ ምስራሕ እቲ 30 ሜትሮ ዝንውሓቱ ብእምንን ቸሜንቶን ዝተሃንጸ መእለዪ ውሕጅ ብድምር ልዕሊ 140,000 ጉልበት ሰብ ከም ተሳተፈ ገሊጹ። ኣብቲ ስራሕ ዝተሳተፉ ነበርቲ ኣፍታን ዙላን ብጊዲኦም፣ ቅድሚ ሕጂ ብጉልበቶም ብሓመድ ጥራይ ይሰርሕዎ ብምንባሮም፣ ምስ ምብርታዕ ውሕጅ ቀልጢፉ ይፈርስ ከም ዝነበረ ብምዝካር፣ ኣብዚ እዋን እዚ ግን ብክኢላታትን ብእምንን ቸሜንቶን ስለ ዝተነድቀ ዘላቒ ፍታሕ ከም ዘምጽኣሎም ሓቢሮም። ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብጊዲኡ፣ እቲ ከባቢ ዓበይቲ ሩባታት ስለ ዝወርድዎ፣ ነበርቲ ብኣብዑርን ጉልበትን ከምኡ እውን ብሓገዝ ማሽነሪ ዘሰላስልዎ ዝነበሩ ማይን ሓመድን ናይ ምዕቃብ ስርሓት ከምቲ ዝድለ ውጽኢት ይርከቦ ከም ዘይነበረ ብምግላጽ፣ እቲ ሕጂ ተገይሩ ዘሎ ብእምንን ናይ ምድናቑ ስራሕን ግን ነቲ ናብ ባሕሪ ዝፈስስ ዝነበረ ውሕጅ ኣብ መዓላ ንምውዓል ከም ዝሕግዝ ኣብሪሁ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ ናብ ሎሚ 2 ሰነ ኣብ ዘውግሐ ለይቲ ኣብ ልዕሊ ዩክሬን ብዘካየደቶ ደብዳብ ኣስታት 20 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ኬቭን ካልእ ከባቢታትን ዝተፈጸመ ደብዳብ ልዕሊ 100 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ ዘሎ። ሩስያ እቲ ስጉምቲ መልሰ ግብሪ ናይቲ ዩክሬን ኣብ ዝሓለፈ ቀረባ መዓልታት ኣብ መደቀሲ ተምሃሮ ዘካየደቶን ህይወት 21 ሰባት ዝቐዘፈን ደብዳብ ምዃኑ ኣፍሊጣ ኣላ። ዩክሬን እቲ ደብዳብ ንሰላማዊ ዕላማታት ዘነጻጸረ ምዃኑ ክትከስስ እንከላ፣ ሩስያ ግና ንወተሃደራውን ምስኡ ዝተኣሳሰሩ ትካላትን ዕላማ ዝገበረ ከም ዝኾነ ሓቢራ። ሩስያ ኣብዚ ሓድሽ ደብዳብ ልዕሊ 650 ድሮናትን ልዕሊ 70 ሚሳይላትን ከም ተጠቕመት ክፍለጥ ተኻኢሉ ኣሎ። ሩስያን ዩክሬንን ዘካየድዎ ምልውዋጥ መጥቃዕትታት ብፍላይ ኣብዚ ዓመት እዚ ሰፊሑ ከም ዘሎ ጸብጻባት ይጠቕሱ። ቁጽሪ ናይቶም ብሰንኪ ጸጥታውን ክሊማውን ጸገማት ዝተመዛበሉ ወገናት ብደረጃ ዓለም ኣስታት 120 ሚልዮን ከም ዝበጽሐ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ካብቲ ቅድሚ 10 ዓመት ዝነበረ ብዕጽፊ ከም ዝዓበየ ዝጠቐሱ እቶም ጸብጻባት፣ ቀንዲ ጠንቁ ጸጥታዊ ጸገማት ምዃኑ ኣረዲኦም። ልዕሊ 30 ሚልዮን ካብቶም ግዳያት ብሰንኪ ክሊማዊ ነውጺ ከም እተመዛበሉ ኣብቲ ጸብጻብ ተጠቒሱ ኣሎ። ብደረጃ ዓለም ብሓፈሻ፣ ኣብ ዞባ ማእከላይ ምብራቕ ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ እቲ ኣሃዝ ብናህሪ ይውስኽ ከም ዘሎ ይሕበር። ህንድን ቪየትናምን ኣብ መሸጣ ኣጽዋር ዘተኮረ ወተሃደራዊ ስምምዕ ተፈራሪመን። እቲ ሰብ መዚ ምክልኻል ክልቲኦን ሃገራት ኣብ ዝሓለፈ ሳልስቲ ዝፈረምዎ ውዕል፣ ህንዲ ንቪየትናም ብራህሞስ ዝተሰምየ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ክሸጠላ ዘኽእል ምዃኑ ተገሊጹ። እቲ ኣብ ምምዕባል ዓቕሚ ምክልኻል ቬትናም እወታዊ ተራ ከም ዝህልዎ ዝእመት ስምምዕ ተግባራዊ ምስ ኮነ፣ ቬትናም ድሕሪ ፊሊፒንስ ነቲ ኣጽዋር ዝዓደገት ካልኣይቲ ሃገር ክትከውን እያ። ኢንዶኔዥያ እውን ነቲ ኣጽዋር ናብ ዕጥቂ ምክልኻላ ንምጽንባር ምስ ህንዲ ትዘራረብ ከም ዘላ ይጥቀስ። ሩስያን ህንድን ሓቢረን ዘማዕብልኦ ክሩዝ ሚሳይል ብራህሞስ ኣስታት 500 ኪሎ ሜትር ንዝረሓቐ ዒላማ ከጥቅዕ ብቕዓት ኣለዎ። ህዝባዊት ሪፓብሊክ ቻይናን ብሪጣንያን ኣብ ትግባረ ኣቐዲሙ ዝተበጽሐ ስምምዕ ዘተኮረ ናይ ሚኒስትራት ጉዳያት ወጻኢ ዝርርብ ኣካይደን። ፕረዚደንት ሺ ጂንፒንግን ቀዳማይ ሚኒስተር ኬር ስታርመርን ኣብ ዝሓለፈ ወርሒ ጥሪ ኣብ ዘካየድዎ ዝርርብ፣ ኣብ ንግዲ፣ ወፍርን ቴክኖሎጂን ክተሓባበሩ ዘኽእል ስምምዓት ከም ተፈራረሙ ዝዝከር እዩ። እዚ ሚኒስትራት ጉዳያት ወጻኢ ሎሚ 2 ሰነ ኣብ ከተማ ቤጂንግ ዘካየድዎ ዝርርብ፣ ትግባረ እቲ ስምምዕ ንምቅልጣፍን ንምስፋሕን ዝዓለመ ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ክልቲኦም ሚኒስትራት ኣብ ጉዳይ ዞባ ማእከላይ ምብራቕን ኲናት ዩክሬንን ከም እተዘራረቡ እውን ተሓቢሩ። እስራኤልን ሊባኖሳዊ ምንቅስቓስ ሕዝቡላህን ኣብ መንጎኦም ዝካየድ መጥቃዕትታት ደው ንምባል ከም ተሰማምዑ ፕረዚደንት ዶናልድ ትራምፕ ኣፍሊጡ። ፕረዚደንት ትራምፕ ብማሕበራዊ መራኸቢታት ኣብ ዘርግሖ ጽሑፍ፣ ምስ ቀዳማይ ሚኒስተር እስራኤል ቤንጃሚን ነታንያሁን ሕዝቡላህን ኣብ ዘካየዶ ናይ ቴሌፎን ርክብ እቲ ስምምዕ ከም እተበጽሐ ሓቢሩ። ምስ ቀዳማይ ሚኒስተር ናታንያሁ ዘካየዶ ዝርርብ ኣዝዩ ውጽኢታዊ ከም ዝነበረ ብምጥቃስ፣ እስራኤል ናብ ከተማ ቤይሩት ኣጋር ሰራዊት ከም ዘይትሰድድ ገሊጹ። ይኹን እምበር፣ ቀዳማይ ሚኒስተር ናታንያሁ ምንቅስቓስ ሕዝቡላህ ኣብ ልዕሊ ከተማታትን ዜጋታትን እስራኤል ዘካየዶ መጥቃዕትታት ምስ ዘየቋርጾ፣ ሰራዊቱ ኣብ ደቡባዊ ቤይሩት ንዝርከብ ወተሃደራዊ ዒላማታት ምንቅስቓስ ከም ዝድብድብ ኣጠንቂቑ ኣሎ። ቀዳማይ ሚኒስተር ናታንያሁ ካብ ዝሓለፈ መዓልታት ጀሚሩ ሰራዊት እስራኤል ኣብ ደቡባዊ ሊባኖስ ንዘካየዶ ዘሎ ወተሃደራዊ ስርሒት ከስፍሖ ትእዛዝ ከም ዝሃበ ዝዝከር እዩ። እዚ ከምዚ ኢሉ እንከሎ፣ እስራኤል ኣብ ደቡባዊ ቤይሩት ተካይዶ ዘላ መጥቃዕትታት ይቕጽል ከም ዘሎ ማዕከናት ዜና ሊባኖስ ኣቃሊሐን። ብኻልእ ወገን፣ ፕረዚደንት ትራምፕ ኣብ መንጎ ኣሜሪካን ኢራንን ዝካየድ ዘሎ ዝርርብ ብቕልጡፍ ናህሪ ይቕጽል ከም ዘሎ ኣፍሊጡ። ፕረዚደንት ትራምፕ ነዚ ዝገለጸ፣ ኢራን ንወተሃደራዊ ስርሒት እስራኤል ኣብ ልዕሊ ሊባኖስ ብምቅዋም፣ ብመንገዲ መንጎኛታት ምስ ኣሜሪካ ክትገብሮ ንጸንሐ ዝርርብ ምልውዋጥ መልእኽቲ እውን ደው ከም ዘበለቶ ድሕሪ ምሕባሩ እዩ። ኣሜሪካ ኣብ ዝመጽእ ሰሙን ስምምዕ ምቁራጽ ተኹሲ ንምንዋሕ፣ መጻብቦ ሆርሙዝ ንምኽፋትን ኣብ ዘኽእል ስምምዕ ምስ ኢራን ከም እትበጽሕ ፕረዚደንት ትራምፕ ብተወሳኺ ኣሚቱ ኣሎ። ቀዳማይ ሚኒስትር ኣርሜንያ ኒኮል ፓሺንያን ሃገሩ ካብቲ ብሩስያ ዝምራሕ ቁጠባዊ ውድብ ዩሮ ኤስያን ወጺኣ ናብ ኤውሮጳዊ ሕብረት ንኽትጽንበር ኣብ ዝሓጸረ እዋን ሪፈረንደም ከተካይድ ብሩስያን መሻርኽታን ንዘቕረበት ጻውዒት ዘይርትዓዊ ክብል ነጺግዎ። ኣርሜንያ ገና ወግዓዊ ሕቶ ኣባልነት ኤውሮጳዊ ሕብረት ኣብ ዘየቕረበትሉ እዋን ረፈረንደም ምክያድ ትርጉም ከም ዘይብሉን እቲ ጉዳይ ንግዜኡ ክልሰ ሓሳባዊ ጥራይ ከም ዝኾነን ቀዳማይ ሚኒስተር ኣርሜንያ ገሊጾም። ሩስያ፣ ቤላሩስ፣ ካዛኺስታንን ክርጊስታንን ዝርከበን ኣባል ሃገራት ውድብ ዩሮ ኤስያን ብ29 ግንቦት ኣብ ኣስታና ካዛኺስታን ኣብ ዝተኻየደ ዋዕላ፣ ኣርሜንያ ናብ ኤውሮጳዊ ሕብረት ንምጽንባር ኣብ ዝሓጸረ እዋን ረፈረንደም ከተካይድ ዝጽውዕ ሓበራዊ መግለጺ ከም ዘውጽኣ ዝፍለጥ እዩ። ብዘይካዚ ፕረዚደንት ሩስያ ቭላድሚር ፑቲን፣ ዩክሬን ኣጋጢማ ዘሎ ቅልውላው ካብቲ ናብ ኤውሮጳዊ ሕብረት ንምጽንባር ዘርኣየቶ ድሌት ዝመንጨወ ምዃኑ ብምጥቃስ፣ ንኣርሜንያ ተመሳሳሊ ሓደጋ ከይገጥማ ኣጠንቂቑ ኣሎ። ኣርሜንያ ካብ ቁጠባዊ ውድብ ዩሮ ኤስያን ምስ እትወጽእ ሩስያ፣ ኣብ ጽላታት ጸዓትን መጓዓዝያ ባቡርን ነታ ሃገር ክትገብረላ ንጸንሐት ናይ ዋጋ ምጉዳል ሓለፋታት ከም እተቋርጾ እያ ከተጠንቅቕ ጸኒሓ። ኣርሜንያ ከም ኣካል ናይቲ ምስ ሃገራት ምዕራብ ዝምድናኣ ንምድንፋዕ እተካይዶ ዘላ ምንቅስቓሳት፣ ኣብ መወዳእታ ዝሓለፈ ወርሒ ግንቦት፣ ክልታዊ ዝምድና ናብ ኣጠቓላሊ ስትራቴጂያዊ ሽርክነት ንምዕባይ ምስ ኣሜሪካ ስምምዕ ከም ዝኸተመት ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። መራሕቲ ኩዌትን ማልዲቭስን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ልኡኽ ሩስያ ኣብ ዝወደበቶ ቀዳማይ ኣህጉራዊ ዋዕላ ጸጥታ ተሳቲፉ። ኣብ ሃገርና ተልእኾ መልከፍቲ ሕማም ኢቦላ ንምክልኻል ብውህደት ይስራሕ ከም ዘሎ ሚኒስትሪ ጥዕና ሓቢሩ። ኣብ ዜናታት ወጻኢ፣ ሩስያ ኣብ ልዕሊ ዩክሬን ብዘካየደቶ ደብዳብ ልዕሊ 20 ሰባት ከም ተቐትሉ ተገሊጾም። ቁጽሪ ተመዛበልቲ ብደረጃ ዓለም ኣስታት 120 ሚልዮን ከም ዝበጽሐ ሕቡራት ሃገራት ኣፍሊጡ። ህንድን ቪየትናምን ኣብ መሸጣ ኣጽዋር ዘተኮረ ወተሃደራዊ ስምምዕ ተፈራሪመን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሲትኮም ዳዝማም ስዒባ ክትቀርብ እያ። ብወገነይ ግን ሰላም።